ኣነ ብጣዕሚ ዝገርመኒ ህይወት ናይዛ ዓለም ነገር እንታይ ከም ዝኾነ፣ ዘይተፈትሐ ሚስጥር፣ መወዳእታ ዘይብሉ ጉዕዞ፣ ሓንሳብ ብርሃን ሓንሳብ ድማ ጸልማት ዝወርሳ መንገዲ ወይ ድማ መድረኽ እያ። ንሳ ሓንቲ መድረኽ እያ። ሓደ መዓልቲ ብጻውዒት ሓጎስ ትስዕስዐላ ትድሰተላ፣ በንጻር ድማ ብጽባሒቱ ብደርፊ ጓሂ ትጭነቐላ ትሓዝነላ። ኣብዛ መድረኽ እዚኣ ፍሽኽታን ንብዓትን ክልተ ገጽ ናይ ሓደ ሳንቲም እያ። ዓወት ፍረ ጻዕርኻ ክትቅንጥብ ከለኻ ሰማይ ትትክእ ወይ ድማ ትሕጎስ፣ ብጣዕሚ ትድሰት። በንጻር ድማ ስዕረት ኣብ ዝባንካ ጾር ኮይኑ ክኸብድ ከሎ መሬት ትሰግድ፣ ትሓዝን፣ ትጉሂ። ህይወት ከምቲ ሰፊሕ ባሕሪ እያ። ሓንሳብ ብህድኣት ማዕበላ ትህድእ፣ ሓንሳብ ድማ ብናህሪ ማዕበላ ተናውጽ። መራሒ ናይታ ጀልባ ንስኻ ኢኻ። ግና ንፋስን ማዕበልን ካብ ቁጽጽርካ ወጻኢ እዮም። እቲ ጥበብ ነቲ ንፋስ ምቁጽጻር ዘይኮነስ፣ ነቲ ሸራዕኻ ምስ ንፋስ ኣስማዕሚዕካ ምኻድ እዩ። ንሳ ሓላፊት እያ። ልክዕ ከም ህቦብላ ንፋስ ትመጽእ እሞ ትኸይድ። ከምታ ንግሆ ጸሓይ በሪቓ በቓቕ ክትብል ትዓርብ፣ ምሸት ድማ ክትዓርብ ከላ፣ ልክዕ ከምኣ ድማ ህይወት ከምኡ እያ።